ፕሬዚደንት ዩክሬን ቮሎዲሚር ዘለንስኪ ዶናልድ ትራምፕ ፕሬዚደንት ኣሜሪካ ምስ ኮነ እቲ ምስ ሩስያ ዝካየድ ዘሎ ኲናት ቀልጢፉ ክውዳእ ከም ዝኾነ ርግጸኛ ምዃኑ ገሊጹ። ዘለንስኪ ብተወሳኺ ትራምፕ ኣብ ፕሬዚደንታዊ ምርጫ ኣሜሪካ ድሕሪ ምዕዋቱ ኣብ ዝገበርዎ ናይ ቴሌፎን ዝርርብ ኣብ ዝርርቦም ሃናጺ ምልውዋጥ ከም ዘካየዱ ሓቢሩ። ትራምፕ ምስ ሩስያ ክግበር ዝኽእል ዝርርብ ብዝምልከት ዝኾነ ጠለብ ኣቕሪቡ ድዩ ኣየቕረበን ግን ኣይገለጸን። እንተኾነ ግን ምስ መርገጺ ዩክሬን ዝጻረር ዝኾነ ነገር ካብኡ ከም ዘይሰምዐ ቮሎዲሚር ዘለንስኪ ተዛሪቡ ኣሎ። ትራምፕ ኣብዚ ሕጂ ተዓዊትሉ ዘሎ ምርጫ ንኽዕወት ይገብሮ ኣብ ዝነበረ ጎስጓስ ብቐጻሊ ቀዳምነቱ ነቲ ኲናት ምቁራጽን ነቲ ንጸጋታት ኣሜሪካ የባኽን ኣሎ ኢሉ ዝገልጾ ብመልክዕ ወተሃደራዊ ሓገዝ ንዩክሬን ዝወሃብ ሓገዝ ድማ ገደብ ክግበረሉ ምዃኑ እዩ ዝዛረብ ነይሩ። ዘለንስኪ ከኣ ሕጂ ገይርዎ ኣብ ዘሎ ቃለ መሕተት ትራምፕ ፕሬዚደንት ምዃኑ እንታይ ለውጢ ክመጽእ እዩ ኣብ ዝብል ሕቶ እቲ ኲናት ብፖሊሲታት ናይቲ ሕጂ ንዋይት ሃውስ ዝኣቱ ምምሕዳር ቀልጢፉ ከም ዝውዳእ ርግጸኛ እየ። ምኽንያቱ ኣብ ምርጫ ንዜጋታቶም ዝኣተውዎ መብጽዓ ንሱ እዩ። ዩክሬን ከኣ እዚ ኲናት ዝመጽእ ዓመት ብዲፕሎማስያዊ መንገዲ ንኽዛዘም ኩሉ ዝከኣላ ክትገብር ኣለዋ ክብል ተዛሪቡ። ኣብዚ እዋን ናይ ሩስያ ሓይልታት ኣብ ዝተፈላለየ ግንባራት ይደፍኡሉ ኣብ ዘለዉ እዋን ድማ ኣብ ግንባር ዘሎ ኩነታት ከቢድ ምዃኑ ዝገለጸ ዘለንስኪ ትራምፕ ኣብ ወርሒ 1 ዕለት 20 ቃለ ማሕላ ምስ ፈጸመ ብድሕሪኡ ክረኽቦ ምዃኑ ገሊጹ ኣሎ። እዚ ከምዚ ኢሉ እንከሎ ድማ ኣብ ብሪጣንያ ንዩክሬናውያን ስድራ ቤታት ዘአንግዱ ሓደሽቲ ወለንተኛታት ወርሓዊ 600 ፓውንድ ክረኽቡ ምዃኖም ኣብታ ሃገር ቤት ምኽሪ ከባቢ ኤለን ብሪጅ ኣፍሊጡ። እቲ ወርሓዊ ዝወሃቦም ገንዘብ ነቲ ዝሰርሕዎ ሰናይ ተግባር ንምምስጋን ከም ዝኾነ እውን ተገሊጹ ኣሎ። ቤት ምኽሪ ከባቢ ኤለን ብሪጅ ቦሮው ካብ ዩክሬን ተሰዲዶም ንዝመጹ ሰባት ቤቶም ንዘርሕዉ ደቂ ዓዲ ኩነታት መነባብሮኦም ኣብ ግምት ብምእታው እዩ ገንዘብ ክህቦም ዝወሰነ። እቲ መደብ ኣብ መጋቢት 2022 ካብ ዝጅምር ኣትሒዙ ኣብ ኤለን ብሪጅ ልዕሊ 300 ስድራ ቤታት ንኣስታት 600 ተመዛበልቲ ዩክሬናውያን ኣእንጊደንን ደጊፈንን ኣለዋ። እዚ ሓድሽ ተበግሶ ኣብቶም ኣብ ኤለን ብሪጅ ዝነብሩ ግን ከኣ ካብቲ ሕጂ ዘለዎ ኣእንጋዲ ክቕይሩ ዝደልዩ ስድራ ቤታት ወይ ውልቀ ሰባት ዘተኮረ እዩ። ፕሬዚደንት ኣሜሪካ ኮይኑ ዝተመረጸ ዶናልድ ትራምፕ ኣብ ምምሕዳሩ ንዝሰርሑ መዝነት ምሃብ ቀጺሉሉ ኣብ ዘሎ እዋን ንናይ ቀደም ደጋፊኡ ጆን ራትክሊፍ ንሲኣይኤ ክመርሕ መዚዙ። ሓደ እዋን ዴሞክራት ዝነበረት ደሓር ግን ቀንዲ ደጋፊት ትራምፕ ዝተቐየረት ቱልሲ ጋባርድ ድማ ሓላፊት ሃገራዊ ስለያ ገይሩ መዚዝዋ ኣሎ። ዳይሬክተር ሃገራዊ ስለያ ክትከውን ዝመዘዛ ኣባል ባይቶ ወከልቲ ህዝቢ ዝነበረት ቱልሲ ጋባርድ ብዛዕባ ምምራጽ ትራምፕ ክትዛረብ እንከላ ንኲናት ዘይኮነስ ንሰላም ኢኹም መሪጽኩም ክትብል ተሰማሚዓ ኣላ። ዘለና ምርጫ ከምዚ እዩ። ንካማላ ሃሪስ ምምራጽ ማለት ንዲክ ቼኒ ምምራጽ ማለት እዩ። ንኲናት ምምራጽ ማለት እዩ። ንተወሳኺ ኲናት፣ ንኲናት ሳልሳይ ዓለም፣ ንኒኩለራዊ ኲናት፣ ንዶናልድ ትራምፕ ምምራጽ ማለት ድማ ኲናት ክጅምር ዘይኮነስ ኲናት ከዕርፍ ንዝደሊ ሰብ ምምራጽ ማለት እዩ ኢላ። ምሩጽ ፕሬዚደንት ዶናልድ ትራምፕ ንሲኣይኤ ማለት ሃገራዊ ስለያ ኣሜሪካ ክመርሕ ዝመዘዞ ጆን ራትክሊፍ ድማ ኣብቲ ቀዳማይ እዋን ስልጣኑ ዳይሬክተር ሃገራዊ ስለያ ገይርዎ ዝነበረ ናይ ቀደም መሓዙ እዩ። ኣብ ባይቶ ኣሜሪካ ከሎ ኣባል ኮሚተ ስለያ ዝነበረ ጆን ራትክሊፍ ኣብ ልዕሊ ዶናልድ ትራምፕ ካብ ስልጣን ናይ ምውራድ ክሲ ኣብ ዝቐረበሉ እዋን ኣብ ጎኑ ኮይኑ ተማጒትሉ ነይሩ እዩ። ሕጂ ድማ ሓላፊ ሲኣይኤ ክኸውን እዩ መሪጽዎ ዘሎ። ትራምፕ እውን ሓያል ደጋፊ ራትክሊፍ ኮይኑ ኣብ 2019 ንሓላፍነት ሃገራዊ ስለያ ምስ ተረቑሐ ሽሙ ካብቲ ምርቋሕ ክስሕብ ብኣባላት ባይቶ ጸቕጢ ኣብ ዝግበረሉ ዝነበረ እዋን ትራምፕ ኣብ ጎኑ ጠጠው ኢሉ ነይሩ እዩ። መሓውራት ዜና ንራትክሊፍ ብጌጋ ይገልጽዎ ኣለዉ፣ ዝገብርዎ ዘለዉ ፍትሓዊ ኣይኮነን፣ ጆን ራትክሊፍ ብሉጽ ውልቀ ሰብ እዩ ክብል እውን ምስክርነቱ ሂቡ ነይሩ እዩ። ራትክሊፍ ኣብቲ እዋን ምስ ኣባላት ባይቶ ዝተጋጨወ ብዛዕባ እቲ ሩስያ ኣብ ምርጫ ኣሜሪካ ኢድ ምትእትታው ገይራ ዝብል ስለያ ብዕሊ ናብ ህዝቢ ክቃላዕ ድሕሪ ምሕታት እዩ። ኣንጻር ብኻልኦት ማለት ኢራን፣ ሩስያ፣ ቻይና ዝግበር ዝበሎ ምትእትታው ድማ ተማጒቱ ነይሩ እዩ። ኤርትራ ሕጂ እውን ንፍልስጤም ዘለዋ ደገፍ ንምርኣይ ኣብ ውድብ ሕቡራት ሃገራት ኣብ ዝተገብረ መስርሕ ምድማጽ ንፍልስጤም ዝድግፍ ድምጺ ሂባ። ኣብቲ ኣብ ውድብ ሕቡራት ሃገራት ዝተገብረ ህዝቢ ፍልስጤም መሰል ርእሰ ውሳነ ከምኡ ድማ ሃገር ናይ ምውናን መሰል ኣለዎ ድዩ ኣብ ዝብል ሕቶ ዝነበረ መስርሕ ድምጺ ኤርትራ ህዝቢ ፍልስጤም መሰል ርእሰ ውሳንኡ ክኽበር ከምኡ ድማ ናጻ ልኡላዊት ሃገረ ፍልስጤም ናይ ምምስራት መሰል ኣለዎ ኣብ ዝብል እያ ናይ ድምጺ ደገፋ ዝሃበት። ኣብዚ መስርሕ ድምጺ እውን ኩለን ጎረባብቲ ኤርትራ ዝኾና ሃገራት ህዝቢ ፍልስጤም መሰል ርእሰ ውሳነ ከም ዘለዎን ሃገር ናይ ምስራት መሰሉ ድማ ሕሉው ምዃኑን ዘመልክት ናይ ደገፍ ድምጺ እየን ሂበን። ኣብቲ መስርሕ ድምጺ ነቲ ዝቐረበ እማመ 170 ሃገራት ክድግፍኦ እንከለዋ ሽዱሽተ ተቓዊመንኦ፣ ትሽዓተ ድማ ካብ ምድማጽ እየን ተቖጢበን። ኤርትራ ኲናት ቃዛ ካብ ዝጅመር ኣትሒዙ ኣብ ዝተፈላለየ ምስ ፍልስጤም ብዝተሓሓዝ ኣብ ውድብ ሕቡራት ሃገራት ዝተገብረ መስርሕ ምድማጽ ንህዝቢ ፍልስጤም ዝድግፍ ድምጺ ክትህብ እያ ጸኒሓ። ናይዚ መርኣያ ከኣ ኣብ ዝሓለፈ ወርሒ 8 ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምስ ፕሬዚደንት ኢራን መስዑድ ፐዘሽኪያን ኣብ ዝተራኸበሉ እዋን፣ እቲ ፕሬዚደንት ኤርትራ ንዝተወጽዐ ህዝቢ ፍልስጤም ንምድጋፍ ሒዛቶ ዘላ መርገጺ ኢራን ኣድናቖታ ከም እትገልጽ ገሊጹ ነይሩ እዩ። እዚ ይኹን እምበር ኤርትራ ዋላ እውን ኣብ ውድብ ሕቡራት ሃገራት ኣብ ዝግበር ንፍልስጤም ዝምልከት ተደጋጋሚ ናይ ምድማጽ መስርሕ ንፍልስጤም ዝድግፍ ድምጺ እኳ እንተሃበት፣ ኣብ ኣፍሪቃ ግን ሓንቲ ካብተን ክልተ ንፍልስጤም ከም ሃገር ኣፍልጦ ዘይሃበት ሃገር እያ። ኢትዮጵያ ኣብ ዓውዲ ጸጥታ እታ ሃገርን ኣብ መርመራ DNAን ሓድሽ ዓወት ተባሂሉ እዩ ብዝተገልጸ መልክዕ ናይ DNA መርመራ ዘጠቓለለ ኣብ መርመራ ገበናት ኣብ ጥቕሚ ዝውዕል ሓድሽ ማእከል ከም ዝመረቐት ተገሊጹ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዓውዲ ጸጥታ እታ ሃገር ፍሉይ ዓወት ዝኾነ ማእከል ምርምር ፎረንሲክን ምርምር ፌደራል ፖሊስን ኢትዮጵያ ክምረቕ እንከሎ፣ እዚ ሓድሽ ማእከል ንፈለማ እዋን መርመራ DNA ሓዊሱ ምዕቡል ናይ ገበናት መርመራ ዝካየደሉ ማእከል ምዃኑን ንኢትዮጵያ ድማ ኣብ ዓውዲ ጸጥታ ሓደ ዝላ ንቕድሚት ምዃኑ ተገሊጹ። ኢትዮጵያ ቅድሚ ዓመትን ፈረቓን ምስ DNA ዝተሓሓዝ መርመራታት ኣብ ካልኦት ሃገራት ትምርኮስ ዝነበረት ኮይና፣ ምስ DNA ዝተሓሓዝ መርመራታት ምስ ዝህሉ ድማ ናብ ወጻኢ ሃገር ተሰዲዱ ውጽኢት ክሳብ ዝመጽእ እያ ትጽበ ነይራ። እዚ ይኹን እምበር በዚ ሕጂ ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ተመሪቑ ዘሎ ትካል ንውሽጣዊ ብድሆታት ገበናዊ መርመራ ዝምልስ ጥራይ ዘይኮነ፣ ኢትዮጵያ ኣብ መርመራ DNA ከም ዞባዊ ማእከል ንጎረባብቲ ሃገራት እውን ምዕቡል ናይ መርመራ ኣገልግሎት ክትህብ ዓቕሚ ከም ዘለዋ ገይርዋ ምህላው ተገሊጹ። ካብ ጎረባብቲ ኢትዮጵያ ዝኾና ሃገራት እዚ ናይ DNA መርመራ ዘጠቓለለ ገበናዊ መርመራታት እውን ክግበረሉ ዝኽእል ማእከል ዘለወን ሃገራት ኬንያ ጥራይ ምዃና እዩ ዝፍለጥ። ሶማሊላንድ ካብ ሶማል ተፈልያ ዋላ እውን ብዓለም ደረጃ ኣፍልጦ እንተዘይረኸበት፣ ሃገር እየ ኢላ ርእሰ ምምሕዳር መስሪታ ንራብዓይ ግዜኣ ፕሬዝደንታዊ ምርጫ ኣብ እተካይደሉ ዘሎ እዋን፣ ፕሬዝደንታ ነበር ኣሕመድ መሓመድ ማሕሙድ ሲላንዮ ኣብ መበል 88 ዓመት ዕድሚኡ ከም ዝዓረፈ ቴሌቪዥን ሶማሊላንድ ኣፍሊጡ። ንሱ ኣብ ሶማል ኣብ 60ታትን 70ታትን ከም ሚኒስተር ኮይኑ ኣገልጊሉ ዝፈልጥ ኮይኑ፣ ሶማሊላንድ ብ1991 ድሕሪ ውድቀት ስርዓት ስያድ ባረ ተፈልያ ሃገር ክኸውን እየ ድሕሪ ምባላ ድማ ኣብታ ሃገር ኣብ ዝተፈላለየ ፖለቲካዊ ጽፍሒ ክሰርሕ እዩ ጸኒሑ። ኣብ 2010 ድማ ብህዝቢ ተመሪጹ ን5 ዓመት ፕሬዝደንት ሶማሊላንድ ኮይኑ እዩ ኣገልጊሉ። ስልጣኑ ድሕሪ 5 ዓመታት ዋላ እውን እንተብቅዐ፣ ብሰንኪ ዝነበረ ምድንጓያት ናይ ምርጫ ን2 ዓመታት ተናዊሑ፣ 2017 ካብ መዝነት ፕሬዝደንትነት ወሪዱ፣ በዚ ሕጂ ኣብ መሪሕነት ሶማሊላንድ ዝርከብ ሙሳ ቢሂ ዓብዲ እዩ ተተኪኡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።